ማይን ሐመድን ንምዕቃብ በብዋኑ በወፈራ ከሰላስሎ ዝጸንሑ ዕማም ኣብ ምድንፋዕ ተታውነት ዓቢ ውጽኢት ይርከቦ ከም ዘሎ ነበርቲ ንዞባ ከረን ሓቢሮም ንሳቶም ብዛዕባ ኣብ ከባቢኦም ዝካየድ ንብዓታዊ መደባት ብሓፈሻ ንኣተሓሕዛብ ደረጃ ምሕፋስ ተቐሪቡ ዘሎ ዝራእቲ ድማ ብፍላይ ንምዝታይ ኣብ ዝተኻየደ ኣኼባ ኣብዛ ዓመት እዚ ካብ መፋርቕ ወርሒ ጥሪ ጀሚሮም ንኣስታት 5 ኣዋርሕ ዘካየደዎ ንጥፈታት ምዝላይ ምስቲ በብዓመቱ ክሰላሰል ዝጸንሐ ንጥፈታት ተደሚሩ መሬቶም ማይ ክዕቅብን ጠሊ ክረክብን ብምኻሉ ኣካሎም ኣብ ትስፉ ደረጃ ከም ዝበጽሐን ውጽኢት ናይቲ ዝዓምዎ ዘለው ስራሕ ከም እተጋህደን ገሊጾም ኣመሓዳሪ ምምሕዳር ከባቢ ሸውዓተ ንዞባ ከረን ኣቶ ዮሐንስ ተስፋይ ጎን ጎን እቲ ዝካየድ ዘሎ ንጥፈታት ምዕቃብ ማይን ሐመድን ሓለዋ ኣግራቡን ዕቱብ ቆላሕታ ክወሃቦ ብምዝኻር ነተን ኣምስሳን ሕዛእትን ኣብነታውያን ስራሕ ዝዓማ ዘለዎ ዓድታት ምትባዕ ክግበረለን ምዃኑ ኣብሪሁ መሬት ግዜ ይሕፀር ይንዋሕ ይኽሕስ ዝበለ ኣብነታዊ ሓረስታይ ኣቶ መኮንን ገብረትንሳኤ ድማ ፍርኡ ይርኢዩ ስለ ዘሎ ኣብ ግራቱ ከካይዶ ዝጸንሐ ምክንኻንን መሬት ምድኳዕን ብዝሓየለ መልክዑ ክቕጽሎ ምዃኑ ኣረጋጊጹ ኣቶ ኢዮብ ሓመድ በወገኑ ነፍስ ወከፍ ነባሪ ምንጭታት ዝተማይ ሰብን ጥሪትን ኣብ ምሕላውን ምክንኻንን ክሕይል ኣብ ስራሕ ቀውዕ ድማ ንጽጉማት ወገናት ክሕገዝ ተላብዩ ምምሕዳር ከባቢ ሸውዓተ ንዞባ ከረን ንዓድታት ደረቕ ሸሸርማ ቁንዒ ደርሙሽ ወሰን በርኺ ሕመራይ ሃገር ቁዳኺ ሃገር ሽጓኺን ድግን ያጠቃልል